ኢትዮጵያ ናይ ጸዓት ኒኩለራዊ ፕሮግራም ብዕሊ ከም ዝጀመረት ተገሊጹ። ኢትዮጵያ ኒኩለራዊ ፕሮግራማ ብዕሊ ጀሚሩ ከም ዘሎ ዝተገለጸ ሓላፊ ትካል ኣህጉራዊ ኣቶሚካዊ ጸዓት ራፋኤል ማሪያኖ ግሮሲ ብመንገዲ ዕላዊ መርበብ ሓበሬታ ናይቲ ትካል ገይሩ ንኢትዮጵያ ናይ እንኳዕ ሓጎሰኪ መልእኽቲ የሕሊፉ ኣብ ዘለወሉ እዋን እዩ። ከም ዝፍለጥ ኣብ ኣፍሪቃ ብዙሓት ሃገራት ጸዓት ከመንጭዋሉ ዝኽእላ ኒኩለራዊ ፕሮግራም ክህልወን ድሌት ከም ዘለወን ዝገልጻ ኮይነን፣ ኣብታ ኣህጉር ከኣ ድሮ ኒኩለራዊ ፕሮግራም ዝጀመራን ብሕጂ ክጅምራ መደብ ዘለወንን ሃገራት ኣለዋ። ከም ዝፍለጥ ኣብ ኣፍሪቃ ደቡብ ኣፍሪቃ ጥራያ ጸዓት እተመንጭወሉ ኒኩለራዊ መደበራት ዘለዋ። ንደቡብ ኣፍሪቃ ተኸቲላ ድማ ግብጺ ብሓገዝ ናይ ሩስያ ሓድሽ ጸዓት እተመንጭወሉ ኒኩለራዊ መደበር ትሃንጽ ዘላ ኮይና፣ ኢትዮጵያን ጋናን ድማ ተመሳሳሊ ድሌታት ከም ዘለወን ክግለጽ ጸኒሑ እዩ። ኢትዮጵያ ከኣ ሕጂ ብዕሊ ኒኩለራዊ ፕሮግራማ ጀሚሩ ምህላው እዩ ናይቲ ተቖጻጻሪ ኣህጉራዊ ትካል በዓል ስልጣን ዝኾነ ራፋኤል ማሪያኖ ግሮሲ ዕላዊ ገይሩ ዝርከብ። ከም ዝፍለጥ ኢትዮጵያ ካብ ነዊሕ እዋን ኣትሒዛ ኒኩለራዊ ፕሮግራም ክህልዋ ድልየት ከም ዘለዋ ክትገልጽ ዝጸንሐት ኮይና፣ ግድብ ሕዳሴ ኣብ ዝመረቐትሉ እዋን እውን ቀዳማይ ሚኒስተር ኣብይ ኣሕመድ ዝመጽእ መደብ ናይታ ሃገር ኒኩለራዊ ፕሮግራም ምህላው ከም ዝኾነ ገሊጹ ነይሩ እዩ። ምስ ሩስያ ብዝተገብረ ርክባት ድማ ሮዛቶም ዝበሃል ናይ ሩስያ መንግስታዊ ትካል ኣብ ምስራሕ ኒኩለራዊ ፕሮግራም ኢትዮጵያ ንኽተሓጋገዝ ስምምዓት ዝተገብረ ኮይኑ፣ ኢትዮጵያ ከኣ ካብ ኒኩለር ጸዓት እተመንጭወሉ መደበር ንኽትተክል እቲ ሩስያዊ ትካል ኣብ ምህናጽ እቲ መደብ ክሕግዛ ምዃኑ ተመባጺዑ ነይሩ እዩ። ኣብዚ ሕጂ ብዳይሬክተር ዓለም ለኻዊ ተቖጻጻሪ ኣቶሚካዊ ጸዓት ዝኾነ ራፋኤል ማሪያኖ ግሮሲ ተዋሂቡ ዘሎ ዕላዊ መግለጺ፣ ኢትዮጵያ ብጀካቲ ምጅማር ኒኩለራዊ ፕሮግራማ፣ ነቲ ኒኩለራዊ ፕሮግራማ ዝከታተል ኮሚሽን እውን ኣቑማ ከም ዘላ ክገልጽ እንከሎ፣ ንኢትዮጵያ እንኳዕ ሓጎሰኩም ድሕሪ ምባል፣ እቲ ንኒኩለራዊ ፕሮግራም ኢትዮጵያ ዝከታተል ኮሚሽን ቀዳማይ ኣኼብኡ ገይሩ ምህላዉ እውን ኣፍሊጡ እዩ ዝርከብ። ከም ዝፍለጥ ኣብ ኣፍሪቃ ብጀካ ኢትዮጵያ፣ ጋና እውን ኒኩለራዊ ፕሮግራም ንኸተማዕብል መደባት ከም ዘለዋ ዕላዊ ገይራ ትፈልጥ እያ። ኣብ ዝሓለፈ ቀረባ መዓልታት ኣብ ዝኽሪ ብሄር ብሄረሰባት ኢትዮጵያ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጸላእትና ከም ቁማል ክነርግፎም ኢና ኢሉ ዝሃቦ መግለጺ ብዝምልከት ኤርትራ ኣብ ዝሃበቶ ግብረ መልሲ ነቲ መግለጺ ዘይቅቡልን ናይ ቀቢጸ ተስፋን መግለጺ ክትብል ገሊጻቶ። ሚኒስተር ዜና ኤርትራ የማነ ገብረመስቀል ነዚ ናይ ኣብይ ኣሕመድ መግለጺ ኣመልኪቱ ሂብዎ ኣብ ዘሎ ግብረ መልሲ፣ እቲ መልእኽቲ ናይዚ መግለጺ ፍሉጥ እዩ። መራሒ ብልጽግና ኣብዚ ሰሙን ኣብ ዘስምዖ መደረ፣ ንተዓዘብቲ ብዘሕፈረ መልክዕ ንጸላእቲ ኢትዮጵያ ሓደ ብሓደ ከም ቁማል ክንኣልዮም ኢና ክብል ተዛሪቡ እዩ። ንምንታይ ግን መራሒ ብልጽግና ነዚ ክብል ተደልዩ? ዋላ እኳ ኣብ ገለ እዋን ናይ ካልኦት ሰባት ቃላት ቀዲሑ መግለጺ ኣብ ዝህበሉ ጌጋታት የርኢ እንተኾነ፣ እዚ ግን ንእሽተይ ጌጋ ኢልካ ክተመኽንየሉ ኣይትኽእልን ኢኻ። እዚ ሓቀኛ ባህሪ ናይ ሰልፊ ብልጽግና እዩ ብምባል ነቲ ኣብይ ዝሃቦ መግለጺ ዘለዎ ተቓውሞ እዩ ገሊጹ። ከም ዝፍለጥ ኣብይ ኣሕመድ ኣብቲ መግለጺኡ ዋላ እውን ንኤርትራ ብሽም እንተዘይጠቐሰ፣ ጸላእትና ካብ ብልጽግናና ኣይዓግቱናን እዮም፣ ሓደ ብሓደ ከም ቁማል ክነጥፍኦም ኢና ድሕሪ ምባል፣ ነቲ ኣብ ኤርትራ ክድብድብ ዝመጸን ክልተ ግዜ ዝተማረኸን ፓይሎት ኮሎኔል በዛብህ ብምጥቃስ እዩ፣ ንሕና ደቂ በዛብህ ኢና ብምባል ክጭርሕ እዩ ተሰሚዑ ነይሩ። ከም ዝፍለጥ ኣብዚ እዋን ክልቲኦም መንግስታት ኤርትራን ኢትዮጵያን ዘካይድዎ ዘለዉ ናይ ቃላት ምልልስ ናብ ኲናት ተሰጋጊሩ ኣብ ቀርኒ ኣፍሪቃ ካልእ ሓድሽ ግጭት ከይለዓል እዩ ስግኣት ፈጢሩ ዝርከብ። ነዚ ዘሎ ምዕባለታት ኣሜሪካ እውን ብቐረባ ትከታተሎ ከም ዘላ ብዘርኢ መልክዕ ኣብዚ ዝሓለፈ ቀረባ መዓልታት ኣብ ዝወጸ ናይ ምምሕዳር ዶናልድ ትራምፕ ሓድሽ ስትራተጂ ሃገራዊ ድሕነት ኣሜሪካ ኣብ ኣፍሪቃ እተካይዶ ሽርክነት ተኽእሎ ኲናት ኢትዮጵያን ኤርትራን ንምኹላፍ ከም እትሰርሕ ገሊጹ ነይሩ እዩ። ትካል ሃገራዊ ጸጥታ ወይ ሃገራዊ ድሕነት ሽወደን ንኦርቶዶክሳዊት ቤተ ክርስቲያን ኤርትራ ኣብ ሽወደን ብዝምልከት መርመራ ገይሩ ድሕሪ ዘቕረቦ ጸብጻብ፣ መንግስቲ ሽወደን ንኦርቶዶክሳዊት ቤተ ክርስቲያን ኤርትራ ክህቦ ዝጸንሐ ዓመታዊ ከባቢ 800,000 ክሮነር ሽወደን ዝበጽሕ ድጎማ ጠጠው ከብሎ ወሲኑ ምህላዉ ተገሊጹ። ናይ ሽወደን ሬድዮ ስቨሪገስ ዘርጊሓቶ ኣብ ዘላ ሓበሬታ ድማ፣ እቲ ናይ ሽወደን ሃገራዊ ትካል ጸጥታ ወይ ሃገራዊ ድሕነት ኣብቲ ኣብ ልዕሊ እታ ቤተ ክርስቲያን ዝገበሮ መርመራታት፣ እታ ቤተ ክርስቲያን ብሽም መንግስቲ ኤርትራ ኣብ ሽወደን ንናጽነትን መሰልን ውልቀ ሰባት ክትጥሕስን መንግስታዊ ድጎማ ቤተ ክርስቲያን ድማ ብተዘዋዋሪ መንገዲ ድማ ነቲ ኣብ ኤርትራ ዘሎ መሪሕነት ትድግፈሉ ኣላ ኢሉ ድሕሪ ዝሃቦ ጸብጻብ እዩ መንግስቲ ሽወደን እቲ ነታ ቤተ ክርስቲያን ክህቦ ዝጸንሐ ድጎማ ጠጠው ከብሎ ወሲኑ ዘሎ። እታ ቤተ ክርስቲያን ነዚ ውሳነ ኣመልኪታ ሂባቶ ኣብ ዘላ ግብረ መልሲ፣ እቲ ብትካል ሃገራዊ ድሕነት ድሕነት ወይ ትካል ሃገራዊ ጸጥታ ሽወደን ዝተዋህበ ጸብጻብ ካብ ሓቂ ዝረሓቐ እዩ ብምባል ነቲ ዝቐረበላ ክስታት እያ ነጺጋቶ ዘላ። ብመሰረት ራድዮ ሽወደን ወጺኡ ዘሎ ሓበሬታ ድማ ኣብ ዓመት እታ ቤተ ክርስቲያን 800,000 ክሮነር ድጎማ እያ ክትወሃብ ጸኒሓ። ሕቡራት መንግስታት ኣሜሪካ ኣብቲ ኣብ ሱዳን ዝካየድ ዘሎ ውግእ ንሓይልታት ቅልጡፍ ደገፍ ከም ዕሱባት ኮይኖም ንኸገልግሉ ካብ ኮሎምቢያ ኮሎምቢያውያን ዕሱባት ዝምልምሉ ኮሎምቢያውያን ዜጋታት ኣብ ትሕቲ ዝርዝር እገዳ ከም ዘእተወት ተገሊጹ። ብመሰረት እቲ ወጺኡ ዘሎ ሓበሬታ ድማ ኣሜሪካ ኣብ ልዕሊ ኣርባዕተ ኮሎምቢያውያን እገዳ ወሲና ዘላ ኮይና፣ ምስኦም ዝተኣሳሰር ኣርባዕተ ትካላት እውን ኣብ ዝርዝር እገዳ ኣትዩ ምህላዉ እዩ ተገሊጹ። እዞም ትካላትን እዞም ኮሎምቢያውያንን ኣብ ኮሎምቢያ ዕሱባት ኣብ ምምልማል ተዋፊሮም ከም ዝነበሩ እዩ ብወገን ኣሜሪካ ተገሊጹ ዘሎ። እዞም ካብ ኮሎምቢያ ዕሱባት ዝምልምሉ ኣርባዕተ ኮሎምቢያውያን ካብ ኮሎምቢያ ዕሱባት መልሚሎም ናብ ሱዳን ኣብ ዝሰድሉ ግዜ ንሓጺር እዋን ታዕሊም ድሕሪ ምቕሳም ኣባላት ሓይልታት ቅልጡፍ ደገፍ ኮይኖም ኣንጻር ሰራዊት ሱዳን ከም ዝዋግኡን ኣብ መዳይ ኣጽዋራትን ቴክኒካዊ ጉዳያትን ድማ ንሓይልታት ቅልጡፍ ደገፍ ከም ዝድግፉ ከም ዝግበርን እዩ ተቓሊዑ ዝርከብ። ከም ዝፍለጥ ቅድሚ ሕጂ ሰራዊት ሱዳን ኣብ ጎኒ ሓይልታት ቅልጡፍ ደገፍ ኮሎምቢያውያን ዕሱባት ይዋግኡ ከም ዘለዉ ዘረጋግጽ ጭብጥታት ዕላዊ ገይሩ ዝነበረ ኮይኑ፣ ኣብ ገለ እዋን ድማ ናይ ዝሞቱ ኮሎምቢያውያን ታሴራታትን ፓስፖርትን ዕላዊ ገይሩ ነይሩ እዩ። ነዚ ተኸቲሉ ከኣ መንግስቲ ኮሎምቢያ ነቲ ጉዳይ ይከታተሎ ከም ዘሎን ብመንገዲ ኣብ ግብጺ ዝርከብ ኤምባሲኡ ድማ ምስ መንግስቲ ሱዳን ብቐረባ ክሰርሕ ምዃኑ ዕላዊ ድሕሪ ምግባር፣ ኣብ ኮሎምቢያ ዕሱብ ኮይንካ ናብ ካልእ ሃገር ምውጋእ ዘይሕጋዊ ዝገብር ሓድሽ ሕጊ እውን ክጸድቕ ኣኽኢሉ እዩ። ፕሬዚደንት ኣሜሪካ ዶናልድ ትራምፕ ንዘሎ ውግእ ዩክሬን ንምርጫ ንኸይተካይድ ከም ምኽንያት ትጥቀመሉ ኣላ ኢሉ መግለጺ ድሕሪ ምሃቡ፣ ፕሬዚደንት ዩክሬን ቮሎዲሚር ዘለንስኪ ሃገሩ ጸጥታዊ ውሕስነት እንድሕር ተዋሂባ ኣብ ዝኾነ እዋን ምርጫ ከተካይድ ድልውቲ ምህላዋ ገሊጹ። ከም ዝፍለጥ ናይ 5 ዓመት ዘመነ ስልጣን ዘለንስኪ ኣብ ወርሒ ግንቦት 2024 ዘብቅዐ ኮይኑ፣ እታ ሃገር ግን ብሰንኪ ዘሎ ውግእ ብመሰረት ቅዋማ ምርጫ ከተካይድ ዘይፍቀድን ኣብ ትሕቲ ወተሃደራዊ ሕጊ ትመሓደር ዘላ ብምዃና፣ ዘለንስኪ ክሳብ ሕጂ ኣብ ስልጣን ክቕጽል እዩ ክኢሉ ዘሎ። ይኹን እምበር ዶናልድ ትራምፕ ብተደጋጋሚ ነቲ ንሩስያ ላዕለዋይ ኢድ ዘትሕዝ ዘቕርቦ ነጥብታት ብዩክሬን ተቐባልነት ኣብ ዝስእነሉ፣ ኣብ ዩክሬን ምርጫ ኣይተኻየደን፣ እታ ሃገር ከኣ ንዘሎ ውግእ ምርጫ ንኸይተካይድ ከም ምኽንያት ትጥቀመሉ ኣላ ዝብል ክስታት ከቕርብ ጸኒሑ እዩ። ዘለንስኪ ከኣ ሕጂ ሃገሩ ጸጥታዊ ውሕስነት እንድሕር ረኺባ ምርጫ ከተካይድ ድልውቲ ምዃና እዩ ገሊጹ። ዘለንስኪ ኣብ መግለጺኡ፣ እንድሕር ጸጥታዊ ውሕስነት ዩክሬን ሙሉእ ብሙሉእ ስምምዕ ተገይሩሉ፣ ኣብ ዝቕጽሉ 60 ወይ 90 መዓልታት ዩክሬን ምርጫ ከተካይድ ድልውቲ እያ ክብል ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።